سلام زي خبركم تخطاتلتي بين تي في نلوم سولس شو دوش سنه زت دالو علتاو زينات تزلكم متصلخو كموترو كيساف تصمدواتنا نختكاتلنا عند عدمكو بقدامنت ارئس زينا اب ኢትዮጵያ በኃይላት መንግስት ይዝፈጸም ጩያ ሰባት ይውስኽ ምህላው ተገሊጹ መንግስት ኢትዮጵያን ጸብጻብ ሂዩማን ራይትስ ዎች መልሲ ሂቡ ኣብ ፖለቲካን ዝሓሸ መጻኢ ዕድልን ኢትዮጵያ ተስፋ ዝግበረለን ውድባት ዝዳኽማሉን ዘጠፋኑን ምክንያት ባዕሉ መንግስቲ ከም ዝኾነ ተገሊጹ ኣሜሪካ ንጥሙር ኃይልታት ሩስያን ቻይናን ምካት ተወሳኺ ኒኩለራዊ ኣጽዋራት ከም ዘድልያ ኣፍሊጣ ጅቡቲን ፈረንሳን ቅድሚ 46 ዓመታት ዝኸተመው ወታደራዊ ውዕላትን ምሕዳስ ገምጋም ከም ዘካየዳን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ኣብ ኢትዮጵያ ብኃይልታት መንግስቲ ዝፍጸም ጩያ ሰባት ይውስኽ ከም ዘሎ ተገሊጹ ኮሚሽን ሰብአዊ መሰላት ኢትዮጵያ ኣብታ ሃገርና ወሰኽ ከም ዝመጽእ ዝገለጹ ብዙሕ ግዱድ ጩያታት ብቁልጡፍ ደው ክብል ጸዊዑ ዋና ኮሚሽነር ኢሰሙኩ ዶክተር ዳንኤል በቀለ መንግስቲ ነዚ ዘስካሕካሕ ተግባር ደው ንኽብል ኣድላይ ግዛውን ቀዋምን ስጉምታት ክወስድ ጸዊዑ እቲ ኮሚሽን ኣብ ዘውጾ መግለጺ እቲ ናይ ማእሰር ትእዛዝ መብዛሕቱ ብሲቪላውያን ዩኒፎርም ብዝለበሱን ኣባላት ጸጥታ መንግስቲ ዝፍጸም ምዃኑ ሓቢሩ በተወሳኺ ዝግዱድ ጩያ ብፍላይ ኣብ ከተማ አዲስ አበባ ክልላት ኦሮሚያን ኣምሓራን ከም ዘጋጥም ብምግላጽ ግዳይ ናይ ዝተግባር ዝኾኑ ሰባት ካብ ገጾም ካብ ቦታ ስርሖም ወይ ካብ ጎደናታት ከም ዝተተሓዙን ብድሕሪኡ ናብ ዘይፍለጥ ቦታ ከም ዝውሰዱ ኣብርሂቡ እቲ ኮሚሽን ዝበጽሑ ጥራናትን ሓሳባትን መሰረት ዝገበረ ክትትል ክካየድ ድሕሪ ምጽንሑ ገለ ካብቶም ክስወሩ ዝተገደዱ ድሕሪ ገለ መዓልታት ሰሙናት ወይ ኣዋርሕ ክርከቡ እንከሎ ክሳብ ሕጂ ሃለዋቶም ዘይተፈልጠ ምህላዎም ክርዳእ ከም ዝኻለ ገሊጹ ገለ ካብቶም ኣብ ትሕቲ ቀይዲ ዝኣቱ ብገበን ተጠርጢሮም ከም ዝድለዩ ተነጊሮም ህናብ መደበር ፖሊስ ምስተወስዱ ክጠፍኡ እንከሎ ገለ ድማ ዋላ ሓንቲ ከይተነግሮም ብኃይልታት ጸጥታ ብኃይሊ ከም ዝተወሰዱ ሓቢሩ ዶክተር ዳንኤል በቀለ ሁሉም ሃለዋቶም ዝጠፍአ ሰባት ብቁልጡፍ ክፍትሑ ተሰዊሮም ከለው ኣብ ዝተፈጸሙ ተግባራት ተሓታትነት ንምረጋጽ ሙሉእ ምርመራ ክግበር ኣለዎ ከውሙን ክብደት ናይቲ ጸገም ኣብ ግምት ብምእታው ግዳያት ናይቲ ተግባር ንምርካብን ፍትሕን ንምረጋጽን ሃገራዊ ናጻ ናይ ምርመራ ኃይሊ ክቀውም ይግባእ ኢሉ ኣብ ዝቐረበ እዋን ጋዜጠኛታት ፖለቲከኛታት ነጠፍቲ ማሕበራዊ መራኸቢታት ብሰፊሑ ከም ዝተሰውሩ ክግለጽን ስድራቤትን ፈተውትን ዝጠፍኡ ሰባት ንምርካብ ክጽዕሩን ምርኣይ ልሙድ ኮይኑሎም በመንና በን ከም ዝተወሰዱ ስለዚህ ፍለጥ እቶም ዝተፍኡ ሰባት ንመዓልታት ሰሙናት ኣዋርሕን ምስ ስድሮም ከይተራኸቡ ድሕሪ ምጽናሖም ከም ዝተፈትሑ ክስማዕ ጸንሕዩ ኣብ ከም ዝበለ ኩነታት ዝተተሓዙ ሰባት ኣበይ ከም ዝነበሩ ከም ዘይፈልጡን ናብ ቤት ፍርዲ ከይቀርቡ ከም ዝተኣሰሩን ይገልጹ ኣብ ልዕሊኦም ኣካላውን ስነ ኣእምሮን ምጥቃዕቲ ከም ዝተፈጸሙን ኣብ ማሕበራዊ መራኸቢታት ክግለጽ ጸንሕዩ ነዚ ጉዳይ ብዝምልከት ኮሚሽን ሰብአዊ መሰላት ኢትዮጵያ ዝውጾ መግለጺ መንግስቲ ነዚ ናይ ግዱድ ጩያ ተግባር ደው ከብሉን ኣብ ልዕሊቶም ነቲ ተግባር ዝፍጽሙ ድማ ስጉምቲ ክወስድን ሓቲቱሎም ዋና ኮሚሽነር ዶክተር ዳንኤል ወሲኹ እዚ ገበን ብኣድማዓይ መንገዲ ንምክልኻል ንምሕጋዝ ኢትዮጵያ ነቲ ኩሉ ህዝቢ ካብ ግዱድ ጩያ ንምክልኻል ዝዓለመ ኣህጉራዊ ስምዕ ብቁልጡፍ ክትቕበሉን ከተጸድቕን ጻውዒት ኣቕሪቡ ኣሎ መንግስቲ ኢትዮጵያ ነጸብጻብ ሂዩማን ራይትስ ዎች መልሲ ሂቡ ኣብ ቀረባ እዋን ብዓለም ለኻዊ ተጣበቕቲ ሰብአዊ መሰላት ሂዩማን ራይትስ ዎች ንምዕራብ ትግራይ ብዝምልከት ዘውጽኡ ጸብጻብ ብእኹል መርትዑ ዘይተደገፈ ስለዝኾነ ዘይተኣማምን ይኽብል መንግስቲ ኢትዮጵያ ገሊጹ ቤት ጽሕፈት ጉዳያት ኮሚኒኬሽን መንግስቲ ሎሚ 6 ሰነ 2023 ኣብ ዘውጽኦ መግለጺ ሂዩማን ራይትስ ዎች ብዛዕባ ምዕራብ ትግራይ ዘውጽኡ ጸብጻብ ዘይእመን ክብል ገሊጹ ወሲኹን እቲ ጸብጻብ ግቡእ ምርመራ ዘይተገበረሉን ብእኹል መርትዑታት ዘይተደገፈን ምዃኑ ሓቢሩ ቅድሚ ሒደት መዓልታት ሂዩማን ራይትስ ዎች ኣብ ሰሜን ኢትዮጵያ ኩናት ንምቁራጽ ስምዕ ሰላም ድሕሪ ምፍራሙ ኣብ ምዕራብ ትግራይ ዓሌታዊ ምጥጻይ ይካየድ ከም ዘሎ ሓቢሩ ነይሩ እቲ ተጣበቂ ሰብአዊ መሰላት ኃይልታት ኣምሓራ ምስ ምሕዳር ከባቢ ብምትሕባር ነትወልድቲ ትግራይ ብኃይሊ ካብ ምዕራብ ትግራይ ክወጹ የገድድዎም ከም ዘለው ሓቢሩ
ተጣብቕቲ ሰብኣዊ መሰላት ዘካየዱ መጽናዕቲ ቅድመ ሕጂውን ብተመሳሳሊ ተግባር ተሓተቲ ዝነበሩ ውልቀ ሰባት ብምጥቃስ እዞም ውልቀ ሰባት ሕጂውን ካብ ሕጊ ወጻኢ ሰባት ኣብ ምእሳር ኣብ ምስቃይን ተወለድቲ ትግራይ ብሓይሊ ኣብ ምስጓጉን ተዋፊሮም ከም ዘለዉ ኣመልኪቱ ይኹን እምበር መንግስቲ ኢትዮጵያ ተጸብጻብ ዝተዛብዐን ህሉ ኩነታት እቲ ከባቢ ዘይገልጽን እዩ ክብድ ምላሽ ይብሉሎም በተወሳኺ ናይቶም ንዘመናት ብሓባር ዝጸንሑ ሰባት ሓባራዊ ናብራ ዘዳኽም ኣብ መንጎ ህዝብታት ግጭት ዘበግስን ኣብቲ ሃገርና እትገብሮ ዘላ መስርሕ እርቅን ምምኻርን ኣሉታዊ ጽልዋ ዘሕድርን ኮይኑ ተረኺቡ ኣሎ ክብል ነቲ ጸብጻብ ነቒፍዎም ኮሚሽን ሰብኣዊ መሰላት ኢትዮጵያ ቤት ጽሕፈት ላዕለዋይ ኮሚሽን ሰብኣዊ መሰላት ሕብራት ሃገራትን ብሓባር ኣብቲ ኩናት ሓድሕድ ተፈጺሞም ዝተባህሉ ግህሰታት ሰብኣዊ መሰላት ንኸጻርዩ መንግስቲ ቅድመ ኩነት ከም ዝመቻቸውን ብምሕባር ሰብኣዊ መሰላት ፈጺሙ ከም ዘይጽውር እቲ መግለጺ ኣፍሊጡ Human Rights Watch ካብ መስከረም 2022 ክሳብ ሚያዝያ 2023 ኣብ ዘሎ እዋን ናይ ዓይኒ መሰኻኽር ግዳያትን ሰራሕተኛታት ረድኤትን ዝርከቦም 35 ሰባት በቴሌፎን ድሕሪ ምዝራቢው ነቲ ጸብጻብ ኣውጽዩ በቴሌፎን ዝዘራረቦም ሰባት ሓይልታት ኣምሓራን ምምሕዳር እቲ ከባቢን ኣብ ከተማታት ሑመራ ራውያንን ኣዳባይን ብኣሽዓት ዝቑጸሩ ተወለድቲ ትግራይ ከም ዝተኣሰሩን ድሓር ድማ ካብቲ ከባቢ ብሓይሊ ክወፁ ከም ዝተገብሩን ይገልጹ ሰባት ኣብ ዘይወግዓዊ ቦታታት ተረፈ እኹል መግብን መድሃኒትን ኣብ ዘይብሉ ከም ዝተኣሰሩ እቶም ናይ ዓይኒ መሰኻኽርን ግዳያትን ይሕብሩ ብዙሓት ኣብቲ ከባቢ ዝነብሩ ተጋሩ ፈለማ እቲ ውግእ ኣብ ዝተወልዓሉ እዋናት ሃዲሞም ናብ ሱዳን ከምውን ናብ ማእከል ትግራይ ክዕቆቡ ከም ዝተገደዱ ይዝከር ክሳብ ሕጁን ኣብ ማዕስከራት ስደተኛታት ሱዳን ኣብ ከተማታት ትግራይ ኣብ ግዝያዊ መዕቆቢታት ኮይኖም ናብ መረበቶም ዝምለሱሉ ኩነታት ክፍጠረሎም ኣብ ምጽባይ ይርከቡ ኣብ ፖለቲካ ዝሓሸ መጻኢ ዕድልን ኢትዮጵያ ተስፋ ዝግበረለን ውድባት ዝዳኸማሉን ዝጠፍኣሉን ምኽንያት ባዕሉ መንግስቲ ከም ዝኾነ ተገሊጹ ኣብ ፖለቲካ ትግራይን ኢትዮጵያን ካብቶም ፍሉጣት ፖለቲከኛታት ሓደ ዝኾነ መስራትን ኣባል ማእከላይ ኮሚቴን ሰልፊ ዓረና ትግራይ ኣቶ ገብሩ ኣስራት ኣብቲ ሃገር ተቃወምቲ ውድባት ኣብ 1900 እንስሳታት በኢትዮጵያ ቋጽራ ክቅልቀሉ ከም ዝጀመሩ ኣዘኻኺሩ እንተኾነ ካብ ሽዑ ጀሚሩ ክሳብ ሎሚ ማለት ኣብ ዝሓለፉ 50 ዓመታት ውድባት ብናጽነት ዝንቀሳቐስሉ ምቹእ ሃዋህው ረኺበን ኣይፈልጣን ይወደግ ሕብረ ብሔራዊ ንብዙሕ ፓርቲታት ዘሳተፈ ስርዓት ክፈጥር ኢሉ እኳ እንተተላዕለ ሰልፊ ሓደ ስርዓት ኮይኑ እዩ ቀፂሉ ይብል ዋና ጸሓፊ ሓበራዊ ቤት ምኽሪ ፖለቲካዊ ውድባት ኢትዮጵያ ዶክተር ራሄል ባፈም እውን ነዚ ሓሳብ ዘደልድል ገምጋም ኣለዋ ይወደግ ናብ ስልጣን ምስ መጸ ሕብረ ሰልፋዊ ስርዓት ከም ዝፈጥርን እቲ ሃገርና ብዲሞክራሲ ከም እትሰጋገርን ዘመልክት ኣንፈት ነይሩ በተግባር ግን ኮሙ አይነበረን ለልና ሓደ ውድብ ሰውራዊ ዲሞክራሲያዊ ስርዓት ተራዊ ትብል ዶክተር ራሄል ዝሓለፈ 50 ዓመት ውድባዊ ፖለቲካዊ ስርዓት ነጻ ካብ ዘይምዃኑ በተወሳኺ ብውዲትውን ዝተኣሰረዩ ውድባት ፖለቲካ ከምስረታን ከለዋ ክጠፍኣ ይግበር ከም ዝነበረ ተዛረብ እቲ ዝፍጽሙ ዝነበረ ኣካይዳ ብምድንጋር ይኹን ኣእሚኖም ናብ ሓደ ውድብ ክጥርነፉ ምግባር ወይ ድማ መርሓትን ከም ጸላቲ ተራዮም ክጠፍኡ እንተዘይኮኑኻ ኣደናጊርካ ውሳነ ድምጽን ኣልቦ ኮና ምግባር ቀንዲ ተጻቦ ነይሩ ዝብል ገምጋም ኣለዋ እዚ ስልትሎም ምን ኣብ ትሕቲ ስርዓት ብልጽግና ይቕጽል ከም ዘሎ ተዛረብ ዶክተር ራሄል እቲ ስርዓት ብኸምዚ ኣገባብ ይቕጽል ካብ ምህላው ብተወሳኺ እተን ተቃውምቲ ውድባቱን ካብቲ ውዲት ክጽርያ በዘይምኻልን ብተደጋጋሚ ናይ ምፍራስ ሓደጋ ከም ዘጋጥመን ትገልጽ ፖለቲከኛ አቶ ገብሩ አስራቱን ገዛ ሰልፊ ነበር ይወደግ ኣብ ልዕሊ ውድባት ፖለቲካ እምነት አይነበሮን ብልጽግናውን መቀጸልታ ናይዚዩም ነሽሙ ሕብረ ፓርቲነት ቅበል እንተበለኳ ውድባት ግን ብናጽነት ክንቀሳቀሳ አይከላን ደለላን መፍርሐን አሉ ክብል ንሐሳብ ዶክተር ራሄል ይራጉድ አሜሪካ ነጥሙር ኃይልታት ሩሲያን ቻይናን ምካት ተወሳኺ ኒውክሌራዊ አጽዋራት ከም ዘድልያ አፍሊጣ አማኻሪ ሃገራዊ ድሕነት አሜሪካ ጄክ ሱሊቫን ኣብ ክልተ ሰነ ኣብ ዝሃቡ መግለጺ አሜሪካ ምዕቡል አጽዋራት ዝዓጥቃዕሚ ስለ ዘለዋ ካብዘን ክልተ ሃገራት ከመጽእን ዝኽእል ስጋት ንምካት ተወሳኺ ናይ ኒውክሌራዊ አጽዋራት ከም ዘድልያ አረድዩም አሜሪካ በቲ ኣብ 2010 ዝኸተመቶ ተወሳኺ ናይ ኒውክሌር አጽዋራት ናይ ዘይምፍራይ ውዕል ከም እትቕየድ ብምዝኻር ዝግና ሩሲያን ቻይናውን ነቲ ውዕል ከም ዘኽብራ ጥራይ ምዃኑ ኣነጺሩም የተላልዋይ በዓል ስልጣን አሜሪካ ነዚ
زقلصه اب مقوصار اصوار زنطف تكال اب زقربو مدريم اب 2026 زبقعت وعل منوحو ام منغوتن نيوكليراوي اصوار زعتق هاغرات زته خكايد تصبيت يغبر ام منغوتي بامريكا زمرح معرابو يدنبن روسيان چاينان دما بتخال وغن صنح ناي نويح وان ناي بوليتيكان ديبلوماسين متفنان ناي ربحاتات مشمون سرعه عالم مغيارن اب زغبر زلو مدفا تدميرو حاده وان اب كنات كامرح يخيلو اب زبحالو زلو زمن ازن هاغرات زتراغ اصوار ام معبالين زركبام امريكا بفلاي ابو وتدرو غدايات بمتكوار مس روسيان چاينان كتزتي كم اتدلي تገልጽ እኳ እንትኾነት ካፕተን መጻርታ ወታዊ ምላሽ ከም ዘይረኸበትዩ ዝጥቀስ ጎንጎንቲ ብክልተ ሰነ ኣብ ሲንጋፖር ዝተጋበ ዋዕላ ድሕነት ሚኒስትራት ምክልኻል ኣሜሪካን ቻይናን ከካይዶ ተወጢኑ ዝነበረ ክልተ ኣውዘተ ክትግበር ከም ዘይካለ ተሓቢሩ ጸሓፊ ምክልኻል ኣሜሪካ ሎይደን ኣስቲን ሚኒስተር ምክልኻል ቻይና ሊሻንጋፋን ኣብቲ ኣጋጣሚ ናይ ኢደ ሰላምታ ክለዋወጡ እኳ እንተኽኣሉ ዝኾነ ዝርብ ከም ዘይካየዱ ተመልኪቶም ቻይና ቀዲማ ኣብቲ ኣብ ሲንጋፖር ኣብ ዝካየድ ዋዕላ ምስ ኣሜሪካ ኣብ ወታደራዊ ጉዳያት ብምትኳር ከም ዘይትዝትያ ኣነፂራ ጅቡቲን ፈረንሳን ቅድሚ 46 ዓመታት ዝኸተሙ ወታደራዊ ውዕላት ንምሕዳስ ገምጋም ኣካይደን ጅቡቲን ፈረንሳን ኣብ 1977 ዝኸተሙ ወታደራዊ ውዕላት ንምሕዳስ ገምጋም ከም ዘካየዳ በሰለስተ ሰነ ዝወፀ መግለጺ ሚኒስትር ምክልኻል ፈረንሳ ኣፍሊጡም በሚኒስትር ምክልኻል ሓሰን ዑመር ማሕሙድ ብርሃንን ሚኒስትር ጉዳያት ወፃን ማሕሙድ ዓሊ ዩሱፍን ዝምራሕ ልኡኽ መንግስቲ ጅቡቲ ካብ 30 ግንቦታት ሒዙ ኣብ ፓሪስ ምስ ፈረንሳውያን መዘናታቱ ኣብ ዘካየዱ ርክብ እቲ ውዕል ክቕፅል ንረብሓታት ክልቴን ሃገራት ኣገዳሲ ምዃኑ ገምጊሙ ግዛት ፈረንሳ ዝነበረት ጅቡቲ ኣብ 1977 ናጽነታ ክትረክብ እንከላ ፈረንሳ ከም ሞግዚት ንጸጥታን ድሕነትን እቲ ሃገር ክትሕሉ ሰራዊታ ብቀዋምነት ኣብቲ ሃገር ክዕስክር ዝብል ውዕል ከም ዝኸተማ ይፍለጥ እቲ ውዕል ኣብ 2011 ዳግም እኳ እንተተሓደሰ ጅቡቲ ከም ኣሜሪካ ቻይናን ካልኦት ኣርሙሽሽ ሃገራትን ዓይነን ስለ ዝውድቃላ ፈረንሳ ጥርጣረታት ጸኒሕዋዩ እንተኾነ ፕሬዝዳንት እስማኤል ዑመር ገለን ፈረንሳዊ መዘኑ ኢማኑኤል ማክሮንን ኣብ 2021 ኣብ ፓሪስ ኣብ ዝገበሩ ርክብ ዝምድና ክልቴን ሃገራት ከም ቀደሙ ክቅፅልን ትውዕል ዳግም ተገምጊሙ ክሕደስን ኣብ ምርዳእ በፂሖም እዮም ድሕረቲ ውዕል ሚኒስትር ምክልኻል ፈረንሳ ሰባስቲያን ለኮርኑ ናብ ጅቡቲ ብምብጻሕ ኣብ ወታደራዊ መዳያት ከመያየጥ እንከሎ ሚኒስትር ጉዳያት ወጻኢ ካትሪን ካውሎና ብወገና ኣብ መንጎ ክልቴን ሃገራት ኣብ ዲፕሎማሲያዊ ቁጠባውን ፖለቲካውን ምትሕጋዝን ሽርክናን ክህሉ ዝኽእል ስምዓት ንምኽታል ናብታ ኣብ ቀርኒ ኣፍሪካ ትርከብ ሃገር ዑደት ኣካይዳ نقيه بحرين هند وقيانوسن اب زرخب باب ال منደብ ትርከብ ስትራቴጂካዊት ሃገር ጅቡቲ ንአፍሪካ ኤስያ ኤሮፓን ዘተኣሳሰረ ክሊ ማያት ትወነን ስለዚ ድማ ሓያሉ ዓበይቲ ሃገራት ረብሓታትን ምውሓስ ኣብዛ ትሕቲ 1 ሚሊዮን ብዝሕ ህዝቢ ዘለዋን እሽቶን ኣብ ዝዋቀርና አፍሪካ ቤት ዘማዲ ዝሓሸረጋት እቱን ጅቡቲ ወታደራዊ ማዕስከራት ንምቋም ይሻመዋ زي خبركم تخطاتلتي بين تي في نلو مزبلنا يوم سنادونا أبزو ودينا لنا مسانا سلت سنحكم بلبنا مسجن ببزلخمو سلام